ሰላም ዝኸበርኩም ተኸታተልትና፣ ከመይ ትውዕሉ? እምበኣርከስ ናይ ሰዓት ዜናታት ሒዘ መጺአኩም ኣለኹ። መጀመርታ ግን ኣርእስተ ዜና። መንገዲ ኣየር ኢትዮጵያ ብዛዕባ ምጥቃም ክሊ ኣየር ኤርትራ ተዛሪቡ። ብናትና ተበግሶ ኣብ ልዕሊ ኤርትራውያን ኣሕዋትና እንፍጽሞ ነገር የለን ክብል ኣብይ ኣሕመድ ተዛሪቡ። ኤርትራ ብቢንያም ተነቓቒሖም ዓለማዊ መድረኻት ዘማዕድዉ ተቐዳደምቲ ተፍሪ ኣላ ተባሂሉን ካልኦትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። መንገዲ ኣየር ኢትዮጵያ ብዛዕባ ምጥቃም ክሊ ኣየር ኤርትራ ተዛሪቡ። መንገዲ ኣየር ኢትዮጵያ ኣብ ክሊ ኣየር ኤርትራ በረራ ከየካይድ ተኸልኪሉ ዝብል ሓበሬታ ጌጋ ምዃኑ ኣፍሊጡ። ነፈርቲ መንገዲ ኣየር ኢትዮጵያ ብሰማያት ኤርትራ ከይበራ ከም ዝተኸልከለ ዝገልጽ ወረ ኣብ ማሕበራዊ ሚድያታት ድሕሪ ምውጽኡ እዩ ነቲ ሓበሬታ ሂቡ ዘሎ። እቲ መግለጺ መንገዲ ኣየር ኢትዮጵያ ብበዓል መዚ ሲቪል ኣቪዬሽን ኤርትራ ክሊ ኣየር ኤርትራ ክጥቀም ፍቓድ ከም ዝተዋህቦን ክሊ ኣየር ኤርትራ በረራታት ይጥቀመሉ ከም ዘሎ ኣረጋገጽና፣ ኣብ ማሕበራዊ መራኸቢታት ዝቐርብ ሓበሬታ ግጉይ ምዃኑ ንገልጽ ይብል። እቲ መንገዲ ኣየር ናብ ኣስመራ ዘካይዶ ዝነበረ በረርኡ ቅድሚ ሒደት ኣዋርሕ ድሕሪ ምቁራጹን ርክብ ክልቲአን ሃገራት ሓርፊፉ ኣብ ዝርከበሉ እዋንን እዩ ክሊ ኣየር ኤርትራ ከይጥቀም ተኸልኪሉ ዝብል ወረታት ተዘርጊሑ። ኣብ መወዳእታ ወርሒ ሓምለ በዓል መዚ ሲቪል ኣቪዬሽን ኤርትራ ብሰንኪ ዘይፍትሓዊ ንግዳዊ ኣሰራርሓን ዝተፈላለዩ ካልኦት ጉዳያትን በረራታት ካብ 30 መስከረም 2024 ጀሚሩ ደው ከም ዝብል ምግላጹ ዝዝከር እዩ። መንገዲ ኣየር ኢትዮጵያ ብወገኑ ብሰንኪ ኣብ ኤርትራ ኣሎ ዝበሎ ኣጸጋሚ ኩነታት ስራሕ ኣቐዲሙ ካብ 3 መስከረም 2024 ጀሚሩ ካብን ናብን ኣስመራ ዝግበር በረራታት ደው ከብል ምዃኑ ብምሕባር እቲ ጉዳይ ኣብ ዕጹው ማዕጾ ከም ዝበጽሐን ብወግዒ ኣፍሊጡ። እቲ ካብን ናብን ኣዲስ ኣበባን ኣስመራን መዓልታዊ ሓያሎ በረራ ዘካይድ ዝነበረ መንገዲ ኣየር ብዙሓት ኤርትራውያን ገያሾ ዝመርጽዎ ዝነበሩ እዩ። ይኹን እምበር ኣብዚ ቀረባ ዓመታት ዋጋታት ብምውሳኹን ብቑዕ ኣገልግሎት ብዘይምሃቡን በረራታት ዘይርትዓውነት ይስማዕ ምንባሩ ፍሉጥ እዩ። ብፍላይ ምጥፋእ ሳንጣታትን ንብረትን ገለ ካብቶም ንገያሾ ዘማርሩ ጉዳያት እዮም ነይሮም። ዋና ኣካያዲ ስራሕ እቲ መንገዲ ኣየር ኣብ ፈለማ ወርሒ መስከረም ንጋዜጠኛታት ኣብ ዝሃቦ መብርሂ ምጥፋእ ሳንጣታት ከም ዘጋጠመ ብምእማን ካሕሳ ከም ዝኸፍሉ ገሊጹ ነይሩ። ኣቶ መስፍን ጣሰው ኣብቲ እዋን ከም ዝበሎ ኣብ ኤርትራ ዘሎ ካብ ሽያጥ ትኬት ዝተኣከበ ገንዘቡ ከውጽእን ክጥቀመሉን ከም ዘይከኣለ ምግላጹን ይዝከር። መወዳእታ ወርሒ ሓምለ ኣብ ኣስመራ ዝነበረ ቤት ጽሕፈት መንገዲ ኣየር ገንዘብ ምጥቃምን ናብ ኢትዮጵያ ምስዳድን ከም ዘይፍቀደሉ ብሰብ መዚ ኤርትራ ከም ዝተነግሮ እዩ እቲ ዋና ኣካያዲ ተዛሪቡ። መንገዲ ኣየር ኢትዮጵያ ኣብ ባንክታት ኤርትራ ዝነበሮ ገንዘብ ብባጤራታት ናቕፋ፣ ዶላርን ዩሮን ካልእን ከም ዝነበሩ እውን ጠቒሱ። እቲ እገዳ ዝገበረ በዓል መዚ ሲቪል ኣቪዬሽን ኤርትራ ከም ዝኾነ እኳ እንተጠቐሰ፣ ብወገን ኤርትራ ብዛዕባ እዚ ክሳብ ሎሚ ዝተዋህበ ወግዓዊ ሓበሬታ የለን። ፈለማ ናይዚ ወርሒ ኤርትራ ንመራሕቲ ናይተን ምስ ኢትዮጵያ ተተፋኒነን ዘለዋ ግብጽን ሶማልያን ብምዕዳም ስሉሳዊ ዋዕላ ምክያዳን ቀጥታዊ ስምምዕ ምፍራማን ንኢትዮጵያ ዘነጻጸረ ምዃኑ ሓያለ ተንተንቲ እቲ ዞባ ይገልጹ ኣለዉ። ቀዳማይ ሚኒስትር ኣብይ ሎሚ ካብ ቤት ምኽሪ ንዝቐረበሉ ሕቶታት መልሲ ኣብ ዝህበሉ፣ ዝኸፍአ ተዘይመጺኡ ብናትና ተበግሶ ኣብ ልዕሊ ኤርትራ እንፍጽሞ ነገር የለን ብምባል ሃገሩ ኣብ ቀይሕ ባሕሪ ረብሓታት ከም ዘለዋ ግን ኣይሓብአን። ኢትዮጵያ ብዛዕባ ኣፍደገ ባሕሪ ነቕ ዘይብል ሃገራዊ ረብሓ ኣለዋ። ናብ ቀይሕ ባሕሪ መውጽኢ ሰላማዊ መንገዲ ከም ዘድልያ ጻውዒት ዓለም ተሰሚዓ ዘላ። ጉዳይ ንዋዘ ዘለና መሲሉ ዝስምዖ ወይ ድማ ዕሽሽ እንብሎ ዝመስሎ እንተሎ ጌጋ እዩ ኢሉ። ብናትና ተበግሶ ኣብ ልዕሊ ኤርትራውያን ኣሕዋትና እንፍጽሞ ነገር የለን ክብል ኣብይ ኣሕመድ ተዛሪቡ። ቀዳማይ ሚኒስትር ኣብይ ኣሕመድ ንኢትዮጵያ ብሓይሊ ክወራ ዝኽእል ኣካል የለን፣ እንተመጺኡ ድማ ንምምካት እኹል ዓቕሚ ኣለና ክብል ተዛሪቡ። ኣብ መግለጺኡ ብዛዕባ ኤርትራን ኣፍደገ ቀይሕ ባሕርን እውን ተዛሪቡ ኣሎ። እቲ ቀዳማይ ሚኒስትር ከምኡ ዝበለ ሎሚ ሓሙስ 31 ጥቅምቲ 2024 ካብ ኣባላት ባይቶ ወከልቲ ህዝቢ ንዝተላዕሉ ሕቶታት መልስን መብርህን ኣብ ዝሃበሉ እዋን እዩ። ኣብቲ ዋዕላ ካብ ዝተሳተፉ ኣባላት እቲ ቤት ምኽሪ ናብቲ ቀዳማይ ሚኒስትር ሕቶ ከቕርቡ ዕድል ረኺቦም ነይሮም። እዞም ኣባላት ምስ ሰላምን ድሕንነትን ቁጠባን ዲፕሎማሲን እታ ሃገር ዝተኣሳሰሩ ሕቶታት እዮም ኣልዒሎም። ከም ወትሩ ቀዳማይ ሚኒስተር መልሱን መብርሂኡን ኣብ ክልተ ከፊሉ ንኣባላት ባይቶ ኣቕሪቡ። ቀዳማይ ሚኒስተር ኣብይ ኣብቲ ዕትብ ዝበለ መልሱ ካልኦት ሃገራት ንኢትዮጵያ ክወርኣ ይኽእላ እየን ዝብል ስክፍታ ዘለዎም ሰባት ከም ዘለዉ ብምግላጽ ንጸጥታ ዝምልከት ሰፊሕ መብርሂ ሂቡ። ሎሚ ንኢትዮጵያ ብሓይሊ ክወርር ዝኽእል ኣካል የለን፣ እንተመጺኡ ድማ ንምምካቱ እኹል ዓቕሚ ኣለና። ክፍተት ስለ ዝነበረና ካብ ደገ እንገዝኦም ዝነበርና ኣጽዋራት ባዕልና ከነፍሪ ጀሚርና ኣለና። ሰባት ኣይንትንክፍና፣ እንተተንኪፎምና ግን ኣይንምሕሮምን ኢና፣ ዘፍርሕ የብልናን ክብል ኣጠንቂቑ። ኣባላት እቲ ቤት ምኽሪ ምስ ወራር ብቐጥታ ዝተተሓሓዘ ሕቶን ስግኣትን እኳ እንተዘየልዓሉ፣ እቲ ቀዳማይ ሚኒስተር ግን ኣይትሻቐሉ፣ ዝኾነ ወራሪ እንተመጺኡ ኣሕፊርና ክንመልሶ ኢና፣ ንዝኾነ ሰብ ግን ቀዲምና ኣይንትንክፍን ኢና ክብል ተሰሚዑ። ካብዚ ብተወሳኺ ኣብይ ምስ ሶማልያ፣ ኤርትራን ግድብ ህዳሴን ዝተኣሳሰሩ ጉዳያት ኣመልኪቱ መብርሂ ሂቡ። ኣብይ ኢትዮጵያ ምስ ሶማሊላንድ ድሕሪ ዝበጽሓቶ ስምምዕ ኢትዮጵያ መሬት ሶማልያ ክትወስድ ተሰማሚዓ ዝብል ትረኻታት ክፍጠር እዩ ተፈቲኑ። ናይ 50 ዓመት ውዕል ክራይ ኢና ፈሪምና። ናይ 50 ዓመት ሊዝ መሬት ብኸመይ እዩ መሬት ምምንጣል ዝኸውን ክብል ተዛሪቡ። እቲ ኣብ ዝሓለፈ ዓመት ኣብ መንጎ ኢትዮጵያን ሶማሊላንድን ዝተበጽሐ ወደብ ናይ ምርካብ ስምምዕ ንሶማልያ ዘቐጥዐ ኮይኑ፣ ኣብ መንጎአን ዝጸንሐ ርክባት ሓርፊፉ ይርከብ። እቲ ወጥሪ ካብ ክልቲአን ሃገራት ሓሊፉ ከም በዓል ግብጺ ዝበላ ምስ ኢትዮጵያ ምስሓብ ዘለወን ሃገራት ጎቲቱ ዘምጽአ ኣጀንዳ ኮይኑ ምህላው ይፍለጥ። ኣብ ዝሓለፈ ወርሒ መራሕቲ ግብጺ፣ ሶማልያን ኤርትራን ኣብ ኣስመራ ንኢትዮጵያ ዘነጻጸረ ምዃኑ ዝተነግረሉ ስሉሳዊ ስምምዕ ምፍራሞም ይዝከር። ኣብይ ኣብ መብርሂኡ ምስ ሶማልያ ዝኾነ ካልእ ኣጀንዳ የብልናን፣ ኣጀንዳና ቁጠባናን ህዝብናን እናዓበየ ምምጽኡ ጥራይ እዩ፣ ዓበይቲ ስለ ዝኾንና ንሕና እንተፈሪስና ኩልኹም ክትጠፍኡ ኢኹም ዝብል እዩ ሕቶና ኢሉ። ቀዳማይ ሚኒስትር ኣብይ ድሕሪ ምእዋጅ ናጽነት ኤርትራ ንልዕሊ ሰለስተ ዓሰርተታት ዓመታት ወደብ ኣልቦ ኮይና ዝጸንሐት ኢትዮጵያ ብዛዕባ ኣፍደገ ባሕሪ ነቕ ዘይብል ሃገራዊ ረብሓ ወይ ሕቶ ኣለዋ። ናብ ቀይሕ ባሕሪ መውጽኢ ሰላማዊ መንገዲ ከም ዘድልያ ጻውዒት ዓለም ተሰሚዓ ዘላ። ኣብዚ ጉዳይ ንዋዘ ዘለና መሲሉ ዝስምዖ ወይ ድማ ዕሽሽ እንብሎ ዝመስሎ እንተሎ ጌጋ እዩ ብምባል መሊሱ መርገጺ መንግስቱ ኣስሚሩሉ ኣሎ። ካልእ እቲ ቀዳማይ ሚኒስተር ኣልዒሉ መብርሂ ዝሃበሉ ጉዳይ ብቐጥታ ምስ ኤርትራ ዝተኣሳሰር እዩ። ምስ ኤርትራ ብዝተኣሳሰረ ገለ ወረታት ይስምዑ እዮም። ንሕና እንደልዮ ሰላም እዩ። ዝኸፍአ ነገር ክሳብ ዘይተፈጸመ ብናትና ተበግሶ ኣብ ልዕሊ ኤርትራውያን ኣሕዋትና እንፍጽሞ ነገር የለን ኢሉ። ኤርትራ ብቢንያም ተነቓቒሖም ዓለማዊ መድረኻት ዘማዕድዉ ዘለዉ ተቐዳደምቲ ተፍሪ ከም ዘላ ተገሊጹ። ቢንያም ኣብታ ብቕድድም ብሽክለታ ርእሲ ኩለን ሃገራት ኣፍሪቃ ዝኾነት ኤርትራ ጅግና እዩ። እቲ ፈላማይ ኣብ ቱር ዲ ፍራንስ ናይ መድረኽ ዓወት ከመዝግብ ዝኸኣለ ጸሊም ኣፍሪቃውን ኣብ ቱር ዲ ፍራንስ ቀዳማይ ተዓዋቲ ቀጠልያ ማልያ ክኸውን ምኽኣሉን ንጉስ ኣፍሪቃ ኣስሚዎ እዩ። እዘን ካልእን ዓወታቱ ኸኣ ንብዙሓት ንኣሽቱ ኤርትራውያንን ኣፍሪቃውያንን ተቐዳደምቲ ቅዱስ ቅንኢ ንኽሓድሮም ቀሲቡ እዩ። ኣብ ኬንያ ከተማ ኤልዶሬት ኣብ ዝተኻየደ ሻምፒዮን ኣፍሪቃ ንሃገራዊት ጋንታ ኤርትራ ወኪሉ ኣብ ናይ ጁኒየር ናይ ውልቂ ናይ ግዜ ውድድርን ናይ ጽርግያ ውድድርን ክልተ ወርቂ ዝረኸበ ኬቨን ተኽለማርያም ሓደ ካብቶም ማዕረን ልዕሊ ቢንያምን ዘመዝግቡ ዓወታት ከምጽኡ ስኖም ነኺሶም ዝጽዕሩ ዘለዉ እዩ። ኬቨን ምስ ቢቢሲ ኣብ ዝገበሮ ቃለ መሕተት፣ ኣነ ዕላማይ ነቲ ቢኒ ዘመዝገቦ ዓወት ምድጋም ጥራይ ኣይኮነን፣ ልዕሊኡ ክኸይድ እየ ዝደሊ። ቢኒ እቲ ዝከኣል ዘይመስል ከም ዝከኣል ኣርእዩና እዩ ኢሉ። ወዲ 17 ዓመት ኬቨን ኣብቲ መጀመርታ ካብ ሃገሩ ወጺኡ ንሃገሩ ወኪሉ ዘካየዶ ክልተ ውድድራት ንዓለም ብክልተ ወርቂ መዳልያ ተላልዩ ኣሎ። ቢንያም እውን ንመጀመርያ ግዜ ካብ ሃገሩ ወጺኡ ኣብ 2018 ኣብ ሩዋንዳ ኣብ ዝተኻየደ ሻምፒዮን ኣፍሪቃ ኣብ ናይ ጁኒየር ናይ ውልቂ ውድድር፣ ናይ ጋንታ ናይ ግዜ ውድድርን ናይ ጽርግያ ውድድር ኣብ ኩሉ ቀዳማይ ብምውጻእ ሰለስተ ወርቂ መዳልያ ብምርካብ እዩ ኣህጉራዊ ዓወታቱ ፈሊምዎ። ንቢንያምን ንኬቨን ዘመሳስሎም ግን እዚ ጥራይ ኣይኮነን። ኬቨን ኣብ ካልኣይ ዲቪዥን ጋንታ ኣስቤኮ እዩ ዝወዳደር። ቢንያም እውን ቅድሚ ናይ UCI ዕድል ስልጠና ምርካቡ ኣባል ጋንታ ኣስቤኮ እዩ ነይሩ። ኬቨን ቢንያም ኣዝዩ ብሉጽ ተጻዋታይ እዩ። ቅድሚ ሕጂ ዝኾነ ኣፍሪቃዊ በጺሕዎ ዘይፈልጥ ዓወታት ኣመዝጊቡ እዩ። ኣብ ኣስመራ እንከሎ ኣብታ ሕጂ ኣነ ዝወዳደረላ ዘለኹ ጋንታ ኣስቤኮ ይወዳደር ምንባሩ ከኣ ሓበን እዩ ዝፈጥረለይ። እቲ ካልእ ንፋልማይ ዓወታት ቢንያምን ኬቨንን ዝኣስረልና ነገር ከኣ ኣሰልጣኒ ሃገራዊት ጋንታ ኤርትራ ዮናስ ዘካርያስ ሓለባ እዩ። ኣብ 2018 ኣብ ሻምፒዮና ኣፍሪቃ ንቢንያም ኣሰልጣኒኡ ኮይኑ ናብ ሩዋንዳ ዝገሸ ዮናስ ዘካርያስ እዩ። ኣብቲ ካብ 9 ክሳብ 13 ጥቅምቲ 2024 ኣብ ኬንያ ዝተኻየደ ሻምፒዮን ኣፍሪቃ እውን ብተመሳሳሊ ዮናስ ዘካርያስ እዩ ኣሰልጣኒ ሃገራዊት ጋንታ ኤርትራ ኮይኑ ንኬቨንን ካልኦትን ሒዙ መጺኡ። ዮናስ ምስ ቢቢሲ ኣብ ዝገበሮ ቃለ መሕተት ቢንያም ኣብ 2018 ኣብ ሻምፒዮን ኣፍሪቃ ሰለስተ ወርቂ መዳልያ ምስ ረኸበ፣ ኣብቲ እዋን ቢንያም ኣብ ዝለዓለ ደረጃ ክበጽሕ ዝኽእል ተጻዋታይ ምዃኑ ተዛሪበ እየ። ሕጂ ኣብ ኬቨንን እቶም ካልኦት ናብ ናይ ጁኒየር ዝተወዳደሩን ተጻወትቱን ተመሳሳሊ ብቕዓትን ብስለትን እየ ዘርኢ ዘለኹ ኢሉ። ኤርትራ ኣብ ናይ ጁኒየር ናይ ጽርግያ ውድድር ነቲ ጸወታ ብልዑል ዓብላልነት ካብ ኬቨን ተኽለማርያም ወርቂ ክትረክብ እንከላ፣ ናሆም ኤፍሬም ካልኣይ፣ ሴም ኢዮብ ከኣ ሳልሳይ ብምውጻእ ንኹሉ መዳልያታት እዮም ወሲዶሞ። ን3 ዓመታት ኣከታቲሉ ሻምፒዮን ኣፍሪቃ ብምዃን ሓድሽ ክብረ ወሰን ዘመዝገበ ኣባል ካዛኺስታናዊት ክለብ ኣስታና ካዛኺስታን ፕሮፌሽናል ተቐዳዳማይ ሄኖክ ሙሉብርሃን እውን ምስ ቢቢሲ ኣብ ዝገበሮ ቃለ መሕተት ኣብ ኬቨን ተኽለማርያምን ካልኦት ንኣሽቱ ተቐዳደምትን ዓቢ ተስፋ ከም ዘለዎ እዩ ገሊጹ። ነዞም ንኣሽቱ ተቐዳደምቲ ጽቡቕ ገይረ እየ ዝፈልጦም። ኣብ ኣስመራ ሓደ ሓደ ግዜ ምሳይ ንልምምድ ይወጹ እዮም። ኬቨን ከኣ ሓደ ካብቶም ንጽበዮም ተቐዳደምቲ እዩ ኢሉ። ብሽክለታ ከም ባህሊ። ብሽክለታን ቅድድም ብሽክለታን ኣብ ኤርትራ ካብ እዋን መግዛእቲ ጥልያን ሱር ዝሰደደ ኮይኑ ናብ ባህሊ ገጹ ዝኸደ እዩ። እታ ኣብ መጀመርታ ንመጓዓዝያ ጥራይ ተገልግል ዝነበረት ብሽክለታ ካርታ ሕጂ ሓንቲ ካብተን ንኤርትራውያን ብሓጎስ ዘሰራስራን ንስም ኤርትራ ዘጸውዓን ኮይና ኣላ። ብፍላይ ከኣ ስም ኤርትራውያን ተቐዳደምቲ ካብ ኣፍሪቃ ሓሊፉ ኣብ ኤውሮጳ ውድድራት ክጽዋዕ ምስ ጀመረ፣ ኣብ 2015 ዳንኤል ተኽለሃይማኖትን መርሃዊ ቅዱስን እቶም ቀዳሞት ኣብ ቱር ዲ ፍራንስ ክወዳደሩ ዝኸኣሉ ጸለምቲ ኣፍሪቃውያን ኮይኖም። ኤርትራውያን ተቐዳደምቲ ኣብ ዓቐበት ምሕኳር እዮም ዝያዳ ዝልለዩ። ዳንኤል ተኽለሃይማኖት ኣብ ቱር ዲ ፍራንስ 2015 ንማልያ ኣንበሳ ዓቐበት ኣብ ሻድሻይ መድረኽ ተረኪቡ ክሳብ 10ይ መድረኽ ምስ ዓቀባ፣ ነቲ ኤርትራውያን ኣብ ዓቐበት እዮም ዘድምዑ ዝብል ርድኢት ኣራጒድዎ እዩ። ቢንያም ኣብ 2022 ዓመታዊ ኣብ ቤልጅዩም ኣብ ዝካየድ ናይ ሓደ መዓልቲ ውድድር ጌንት ዌቨልገም ቀዳማይ፣ ኣብ ተመሳሳሊ ዓመት ኣብ ጂሮ ዲ ኢታሊ እውን ናይ መድረኽ ዓወት ኣመዝጊቡ። እዚ እውን ንቢንያም ንኤርትራን ንኣፍሪቃን ሓድሽ ምዕራፍ እዩ ነይሩ። ቢንያም ቱር ዲ ፍራንስ ሰለስተ ናይ መድረኽ ዓወት ብምምዝጋብ ቀዳማይ ኣብ ቱር ዲ ፍራንስ ናይ መድረኽ ተዓዋትን ወናኒ ቀጠልያ ማልያን ክኸውን ዝኸኣለ ኣፍሪቃዊ ምስ ኮነ ግን፣ ኤርትራውያን ኣብ ቅጽበታዊ ውድድር እውን ዘይምሕሩ ምዃኖም ንዓለም ኣረጋጊጹ። ቢንያም ነቲ ኣብ ጂሮ ዘመዝገቦ ናይ መድረኽ ዓወት ኣብ ቱር ዲ ፍራንስ ምስ ደገሞ ንዓወቱ ንውሑዳት ቃላት እዩ ገሊጽዎ። ሕጂ ግዜና እዩ፣ እዚ ዓወት ከኣ ንኹሉ ኣፍሪቃ እዩ ኢሉ። ክልተ ናይ መድረኽ ዓወታት ወሲኹ ተዓወቲ ቀጠልያ ማልያ ክኸውን ምስ ከኣለ ከኣ ነቲ ንተቐዳደምቲ ብሽክለታ ዝወሃብ ዝዓበየ ሽልማት ቬል ዲኦር ክሕጸ ዝኸኣለ ቀዳማይ ኣፍሪቃዊ ክኸውን ክኢሉ። ተዓዋቲ ናይቲ ኣብ ዓመተ 2024 ዝበለጸ ብቕዓት ንዘርኣየ ተቐዳዳማይ ዝወሃብ ሽልማት ቬል ዲኦር 6 ታሕሳስ እዩ ክፍለጥ። ቢንያም ናብርኡን ሓዳሩን ኣብታ ምፍልፋል ሓደሽቲ ተቐዳደምቲ ዘየቋርጸላ ኤርትራ እዩ። ኤርትራ ኣብቲ ኣብ ኬንያ ዝተኻየደ ሻምፒዮን ኣፍሪቃ ሸውዓተ ወርቂ፣ ሓሙሽተ ብሩርን ሰለስተ ነሓስን ብምርካብ ብ16 መዳልያ ተሸሊማ እያ ውድድራ ዛዚማ። ንኤርትራ ስዒባ ብብዝሒ መዳልያ ካልኣይቲ ዝኾነት ደቡብ ኣፍሪቃ ከኣ ሸሞንተ መዳልያታት ኣዋህሊላ። ካብቲ ኤርትራ ዝረኸበቶ ሸውዓተ ወርቂ ከኣ እቲ ክልተ ናይ ኬቨን ተኽለማርያም እዩ። ኣብ ቱር ዲ ፍራንስ ብጫ ማልያ ዝዕወት ቀዳማይ ኣፍሪቃዊ ኤርትራ ዶ ኾን ክኸውን ይኽእል? ቢንያም ግርማይ ኣብ ቱር ዲ ፍራንስ ተዓዋቲ ቀጠልያ ማልያ ምስ ኮነ፣ ኤርትራ ኣብቲ ውድድር መዓስ ብጫ ማልያ ትወስድ ትኸውን ዝብል ክትዕ ብዙሓት ኣፍቀርቲ ቅድድም ብሽክለታ ኤርትራ ዘልዕልዎ ኣርእስቲ እዩ። ዮናስ ዘካርያስ፣ እዞም ንኣሽቱ ተቐዳደምቲ ቅኑዕ ኣተሓሕዛ እንተተገይሩሎም፣ ኣብ ውሽጢ ትሕቲ 10 ዓመት ኣፍሪቃ ብመንገዲ ኤርትራዊ ኣብ ቱር ዲ ፍራንስ ብጫ ማልያ ክትረክብ ከም እትኽእል ገሊጹ። እዚ ኣብ ጁኒየር ዝወዳደሩሉ ዘለዉ ተቐዳደምቲ ኣብ ዝሓጸረ ግዜ ኣብ UCI ማህደረ ትምህርቲ እንተረኺቦም፣ ኣብ ዝመጽእ 5 6 ዓመት ኤርትራ ኣብ ቱር ዲ ፍራንስ ብጫ ማልያ ዘይትወስደሉ ምኽንያት የለን ብምባል ግምቱ የቐምጥ። ኣብ ታሪኽ ዙር ፈረንሳ እቲ ዝነኣሰ ተዓዋቲ ብጫ ማልያ ኣብ 1904 ነቲ ውድድር ዝተዓወተሉ ፈረንሳዊ ሄንሪ ኮርነይ ኮይኑ፣ ኣብቲ ግዜ ወዲ 19 ዓመትን 352 መዓልታት እዩ ነይሩ። ኣብቲ እዋን ቱር ዲ ፍራንስ ሽዱሽተ መድረኻት ጥራይ ነይርዎ። ንሄንሪ ኮርነይ ተኸቲሉ ስሎቬናዊ ታደይ ፖጋቻ ኣብ 2020 ተዓዋቲ ብጫ ማልያ ቱር ዲ ፍራንስ ኣብ ዝኾነሉ ወዲ 21 ዓመትን 364 መዓልታት ነይሩ። ቱር ዲ ፍራንስ ከኣ ኣብቲ እዋን 21 መድረኻት እዩ ነይርዎ። ታደይ ኣብ 2024 ንሳልሳይ ግዜኡ ተዓዋቲ ብጫ ማልያ ክኸውን ክኢሉ እዩ። ኬቨን ተኽለማርያም፣ ኣነ ሕጂ ወዲ 17 ዓመትን 7 ወርሕን እየ ዘለኹ። ኣብ ቱር ዲ ፍራንስ ብጫ ማልያ ንክወስድ ከምቲ ታደይ ፖጋቻ ዝነበሮ ዕድመ ዘይክኸውን ይኽእል እየ። ድሕሪ 6 ዓመታት ክዕወት ኣለኒ ኢለ ግን ኣብ ርእሰይ ኣቐሚጠዮ ኣለኹ። እንተጽዒረ ከም ዝበጽሖ ከኣ ይተኣማመን እየ ኢሉ። እቲ ክዛረብ እንከሎ ሓፋር ኬቨን፣ ዓወት ኣብ ርእሰ ተኣማንነት እዩ ዝጅምር። ኣብ ኣፍሪቃ ክዕወት እንተኽኢለ ነቲ ዓወት ዘብቅዓኒ ጻዕሪ እንተካይደን እንታይ ኣይኮይነ ኣብ ኤውሮጳ፣ ኣብ ጂሮ፣ ኣብ ቱር ዲ ፍራንስ ዘይዕወት ብምባል እዩ ዘረብኡ ዛዚሙ። ዝኸበርኩም ተኸታተልትና፣ ናይዚ ሰዓት እዚ ዜናዊ መሰናድኦ ናብዚ ይፍጸም። ሓድሽ ዜናታት ንምክትታል ሳብስክራይብ፣ ሼር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።